እንኳዕ ሓጎሰኪ። ሓሳብ ልብኺ ሰሚሩ ጓለይ ጠፊኣ ኣላ። ጓለይ ድዩ ሰሚዐ? ግን ብትኽክል ንኽትሕግዘኒ ፍቓደኛ ዝኾንካሉ ምኽንያት እንታይ ምዃኑ ትፈልጥ ዶ? ጽቡቕ ገይርካ እምበር። ንፈለግ ስለ ዘፍቀርካያ ናትካ ክትከውን ሓግዘኒ ኢልካኒ። ኣነ ኸኣ ዓቕመይን ልዕሊ ዓቕመይን ዝኾኑ ነገራት ብዝግባእ እንዳዓመምኩ ክሳብ ሕጂ ይሕግዘካ ኣለኹ። ሓቂ ሓይሽ ዝገበርካለይ ውዕለት እኮ ብቓላት ተገሊጹ ዝውዳእ ኣይኮነን። እዚ ሕጂ ዝነግረካ ሓቂ ግን በንጻሩ እዩ። በንጻሩ ክትብል ከለኻ ኣይተረድኣንን። ንፈለግ ቅንጣብ ትኸውን ኣየፍቅራን እየ። እንታይ ደኣ? ፈለግ ሓፍተይ፣ ሕጂ ኣብ ካልእ ጉዳይ ከለኺ ብኻልእ ጉዳይ ክዛረበኪ ግቡእ ኣይኮነን ነይሩ። ግን ብጣዕሚ ስለ ዝተሸገርኩ ካባኺ ሓሊፈ ከሸግሮ ዝኽእል ሰብ ከኣ የለን። ዳስ ዋይ ንዓኺ ከሸግረኪ መሪጸ። ደሓን ጸገም የብሉን ሞጎስ ሓወይ። እንታይ ደኣ ደሊኻ? ምስዚ ናይ ባባ ሞት ተኣሳሲሮም ባንክ ኣካውንተይ ዓጽዮምኒ ኣለዉ። ኣነ ኸኣ ዝኣዘዝክወን መኪና ነይረን። ሰን ከኣ ሎሚ ኣትየን ኣለዉ ኢሎም ደዊሎምለይ። ክርከበን እንድሕር ኮይነ ከኣ ብምሉእ እቲ ሕሳብ ክዓጽወሎም ኣለኒ። ስለዚስ ንኽልተ ሰሙን ዝጸንሕ ከተለቅሐኒ እየ ደልየ ነይረ። ኣታ ሞስ ሓወይ፣ ንስራሕ ክሳብ ዝኾነ እሞ እንታይ ደሰክፍ ነገር ኣለካ? ክንደይ ኢኻ ደሊኻ? እሱ ደኣ ጽቡቕ ኣለኺ፣ ቁሩብ እቲ ገንዘብ ብዝሕ ስለ ዝበለ እየ ተሰኪፈ። ክንደይ ዲኻ ደሊኻ? ከባቢ 40,000 ዶላር እዩ ዝኸውን። ፍርቁ ንስኺ ድሕሪ ሂብክኒ፣ ፍርቁ ኸኣ ካብ ካልእ ዘለቅሐኒ ሰብ ኣይስእንን እየ። ዘረባ ጓል ማማ ዘረባይ ሸለል ትብልዮ ዘይትሰምዕኒ ኾንኪ እምበር፣ በዚ ትኸድዮ ዘለኺ መንገዲ ፈጺምኪ ክትዕወቲ ኣይትኽእልን ኢኺ። ደሓን ጨጊ ሓወይ፣ ዓቕሊ ጥራሕ ብላዕ። መን ምዃነይ ከርእየካ እየ።